እምነት አለኝ ባንተ ላታደርግ ላትፈጽም ቃላት ገባም አንተ ይሆናል ይሳካል እምነት አለኝ ባንተ ላታደርግ ላትፈጽም ቃላት ገባም አንተ ይሆናል ይሳካል እምነት አለኝ ባንተ ላታደርግ ላትመልስ ቃላት ገባም አንተ ይሆናል ይሳካል እምነት አለኝ ባንተ ሃሌሉያ ላታደርግ ላትፈጽም ቃላት ገባም አንተ ይሆናል ይሳካል እምነት አለኝ ባንተ ላታደርግ ላትፈጽም ቃላት ገባም አንተ ይሆናል ይሳካል እምነት አለኝ ባንተ ሃሌሉያ ላታደርግ ላትፈጽም ቃላት ገባም አንተ ይሆናል ይሳካል እምነት አለኝ ባንተ ሃሌሉያ ክብር ኢየሱስ ክብር ጎይታ ሃሌሉያ ላታደርግ ላትፈጽም ቃላት ገባም አንተ ይሆናል ይሳካል እምነት አለኝ ባንተ Glory to Jesus, glory to Jesus. Yichinal biyallehu benegere lai kal kafu yutanji kesemai alazar skomo yellemoye mama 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 glory to Jesus hallelujah ይችላል ቢያለው መንገሬ ላይ ቃል ካፉ ይውጣ እንጂ በኔ ላይ አላዛርስ ቆሞ የለም ወይ ተወራርጄ ያላፈርኩበት ተወራርጄ ያልከሰርኩበት ይባሱን ብዬ ያመለጥኩበት አባት አለኝ አባት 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 አለኝ አባት አለኝ ያስመለጠኝ ተወራርጄ ያላፈርኩበት
ወራርጄ ያልከሰርኩበት ይባሱን ብዬ ያመለጥኩበት አባት አለኝ አባት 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 አለኝ አባት አለኝ ያጎረሰኝ ከልጅነቴ ጀምሮ መንገድ የመራኝ እንዳልሞት የጠበቀኝ ረዳት አለኝ ያሳደገኝ ያሳደገኝ ከልጅነቴ ጀምሮ መንገድ የመራኝ እንዳልሞት የጠበቀኝ አባት አለኝ ያሳደገኝ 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 ቃል ዘአተወልካ ክፍጸሚው ዝርስዕ ኣምላኽ ኣይኮነን። ሃለሉያ። ላታደር ላትፈጽም ቃላት ገባም አንት ይሆናል ይሳካል እምነት አለኝ ባንተ። ላታደርግ ላትፈጽም ቃላት ገባም አንት ይሆናል ይሳካል እምነት አለኝ ባንተ። ሃሌሉያ። ላታደርግ ላትፈጽም ቃላት ገባም አንት ይሆናል ይሳካል እምነት አለኝ ባንተ። ሃሌሉያ። ይችላል ማማማማማ ሎቦሽ ያሪባ ሃሌሉያ ማራዳላ ሲዳላ ጃያ እግዚአብሔር ዝበሎ ዝፍጽም አምላኽ እዩ። እግዚአብሔር ዘአተወልና ተስፋ ቃል አሎ ተስፋ ቃሉ ዝፍጽም አምላኽ እግዚአብሔር ይመስገን። ሃሌሉያ። ኢየሱስ ጎይታ። ሃሌሉያ። ክብር ኢየሱስ ለአልበል ኢየሱስ ተወደስ ኢየሱስ። እግዚአብሔር አምላኽና አመስግነካን ባርከካን አብየካን ውድሰካልና ስለዚህ በረከት እዚ ስለዚህ ሰዓት እዚ ስለዚህ ጊዜ እዚ ክብርን ምስጋናን አቤቱን ውዳሴን አኻ ይሁን። መንፈስ ቅዱስ ብዘይካኻ መምህር የብልናን እስራኻ መምህርና እስራኻ ኃይልና እስራኻ ጉልበትና በዛ ሰዓት እዚያ ናባኻ መጽናለና ካባኻ ኸዓ ስለንባረኽ ካባኻ ኸዓ ስለንጽጎ ካባኻ ኸዓኒ ኃይል ስለንረክብ ካባኻ ብርትዐ ስለንረክብ ነመስግነካ ንባርኸካን ኣለና። ክብርን ምስጋናን ንዓኻ ይሁን ዕቤት ንዓኻ ይኹን። መንፈስ ቅዱስ ጊዜውን ሰዓቱን ንዓኻ ሕሊፍና ንህበካ ኣለን። እስራኻን ልቢ ትዛርብ፣ እስራኻን ውሽጢ ትዛርብ፣ እስራኻን ውሽጢ ትባርኽ በጌታ በኢየሱስ ክርስቶስ። ብዘይ በኣኻ ሓንቲ ነገር ክንገብር ኣይንኽእልን ኢና። ኩሉ ነገር ንኣኻ ሂብና ኣለና፣ ንኣኻ ኣሕሊፍና ሂብና ኣለና ጎይታ። ሃለሉያ። ክብሪ ንኣኻ ይኹን፣ ምስጋና ንኣኻ ይኹን፣ ዕቤት ንኣኻ ይኹን። ተባረኽ፣ ተመስገን፣ ልዕልበል፣ ተወደስ። ሃለሉያ። Glory to Jesus, glory to Jesus, glory to Jesus, glory to Jesus. ለማኻ የለን አምላኽና ንዓኻ ዝመስል የለን አምላኽና። ሃሌሉያ።
ክብርን ምስጋናን ዕቤትን ውዳሴን አምልኾን ንዓኻ ንበይንኻ ይኹን። ሃለሉያ ግሎሪ ቱ ጂሰስ ታንክዩ ጂሰስ ታንክዩ ጂሰስ ታንክዩ ጂሰስ። እግዚአብሔር ዝተመስገነ ይኹን፣ እግዚአብሔር ይባረኽ። አምላኽና ይመስገን፣ አምላኽና ይባረኽ። ሃለሉያ ጎይታ ይባረኽ። ድሕሪ እዚኣ ኣታዊ እግዚኣብሔር ይባረኽ። ናብ ቃል እግዚኣብሔር ክንሓልፍ ኢና። ክብሪ ንኣምላኽ ይኹን፣ ክብሪ ንየሱስ ይኹን። ሃለሉያ ጂሰስ ሃሌሉያ። አልፋና ጎይታ፣ ኦሜጋና ጎይታ፣ ጀማሪ እምነትና ኢየሱስ፣ ፈጻሚያ ኸዓ ኢየሱስ። እግዚአብሔር ዝተመስገነ ይሁን። አልፋን ኦሜጋን ጎይታ ዝተባረኸ ይሁን። ክብሪ ንአምላኽ ይሁን። ሃሌሉያ። ሎሚ እግዚአብሔር ኣብ ውሽጠይ ዝቐመጦ ኣብ ልበይ ዝቐመጦ ቃል ክካፍለኩም እየ። እግዚአብሔር ይባረኽ። ክብሪ ንኢየሱስ ይኹን፣ ክብሪ ንኣምላኽ ይኹን። ኣብዛ ምድሪ እዚኣ ኣነ ንስኻትኩም ክንነብር ከለና እንነብሮ ናይ እምነት ናብራ እዩ። ሰብ ነፍሲ ወከፍ ኣብዚኣ ዘለና ከም እምነት እዩ ዝነብር፣ ብእምነት እዩ ዝነብር። ንምንታይ ንነፍሲ ወከፍና እምነት ብመዓቀኒ ተዋሂብና እዩ። እግዚአብሔር ዝተመስገነ ይኹን። ነፍሲ ወከፍና እምነት ተዋሂብና እዩ። እግዚአብሔር ይባረ። ኩላህና እምነት ኣለና። እግዚአብሔር ይኽበር። እምነት ዘይብሉ የለን። ግን ናይ ገለ ድኹም ክኸውን ይኽእል፣ ናይ ገለ ከዓኒ ብርቱዕ ክኸውን ይኽእል። እቲ እምነት ግን ይፈላለዩ። ክሳብ ክንደይ ንእምነትካ ሰሪሕካሉ ወሳንነት ኣለዎ። ካብ ሓሊፉ ተሪፉ ብእምነት ናይ ና ንነብር። ኣብዛ ምድሪ እዚኣ ከለና ብእምነት ኢና እንነብር። ብእምነት እግዚአብሔር ዝተመስገነ ይሁን። ስለዚ ኩሉ ግዜ ከመይ ገይሩ እምነትና ከምዝዓቢ ክንፈልጥን ንእምነትና ክንኩስኩሳ ክነዕብያ ይግባአና። እግዚአብሔር ዝተመስገነ ይሁን። ኣብዛትኹም ዘለኹም ኩላትኩም በዛ ሰዓት እዚኣ ቃል እግዚአብሔር ስለትሰምዑ ዘለኹም፣ እምነት ከዓ ካብ ቃል ካብ ምስማዕ ስለ ዝኾነ ካብቲ ሰማዕኩምዎ ቃል ዝተላዕለ እምነትኩም ክዓቢዩ፣ እምነትኩም ዲቨሎፕ ክኸውን እግዚአብሔር ዝተመስገነ ይሁን። ሃሌሉያ ኢየሱስ ጎይታ እዩ። ብምንታይ የእምነት መጽእ እንተበልና ምስማዕ ኩሉ ግዜ ቃል እግዚአብሔር ምስማዕ። እምነት ካብ ምስማዕ ምስማዕ ከዓ ካብ እግዚአብሔር ቃል። ጎይታ ዝተባረኸ ይሁን። ኩሉ ግዜ ክሰምዕ ከለኻ እግዚአብሔር ይመስገን፣ እምነትካ እንዳዓበየ ይኸይድ። ካብ መጀመርያ ጀሚሩ ከዓ ብእምነት ይጀሚሩ፣ ካብ ብሉይ ኪዳን ጀሚሩ። እግዚአብሔር ዝተመስገነ ይሁን። ካብ ብሉይ ኪዳን ጀሚሩ ብእምነት ይጀሚሩ። ናይ እምነት ሰባት እዮም። ወላ እኳ ሕጊ እንተመፀ እግዚአብሔር ዝተመስገነ ይኹን። ብሕጊ ዘይኮነሲ ብእምነት እዮም ጸዲቖም። ኣብርሃም ብሕጊ ዘይኮነ ብእምነት ይጸዲቑ፣ ብእምነት ይተባሪኹ። እግዚአብሔር ዝተመስገነ ይኹን። ሃሌሉያ ኢየሱስ ጎይታይ። ስለዚ ኸዓ ብእምነት ምእንቲ ክንጸድቕ ሲ ናብ ክርስቶስ ከብፅሓና እቲ ሕጊ ቀጻዒና ኾነ። እቲ ሕጊ ቀጻዒና እዩ። ሕጊ ጽድቂ ከምፃ ይክእልኒ እዩ። ሕጊ መርገም እዩ ዘምፅእ፣ መቕፃዕቲ እዩ ዘምፅእ፣ ጃጅመንት እዩ ዘምፅእ። እግዚኣብሔር ይመስገን። እምነት ግን ጎይታ ይባረኽ። ብክርስቶስ ዝኣመና ጸጋ ምድሓንን ኣምፂልና። ጎይታ ዝተባረኸ ይኹን። ክብርን ኣምላኽ ይኹን፣ ክብርን ኢየሱስ ይኹን።
እመት ምስ መጻድቅና ደጊም ትሕት ቀጻዒ አይኮናን ትሕት ዝቀጻዒና አይኮናን ትሕት ጸጋይና እግዚአብሔር ዝተመስገነ ይሁን ትሕቲ ጸጋድ አንበር ትሕቲ ሕጊ ትሕቲ ሕጊ ወይ ትሕቲ ቀጻዒ ትሕቲ መርገም አይኮናን እግዚአብሔር ዝተመስገነ ይሁን ሃሌሉያ እምነት አለና በእምነት ጸድቅና በእምነት ድኅና በእምነት ተቀዲስና በእምነት ነብር በእምነት ንመላለስ እግዚአብሔር ዝተመስገነ ይሁን ሁሉ በእምነት ይዝከው እግዚአብሔር ዝተመስገነ ይሁን ከመምነት ካህት ነብር እምነት ካ ወሳነት አለው እግዚአብሔር ይባርክ glory to jesus hallelujah አብግላቲያ ማራፍ ሰለስተ የዘንብብ ዘለሁ እግዚአብሔር ይመስገን ኩላትኩም በክርስቶስ ኢየሱስ ሐደ ይሁሞ በዚ አይሁዳዊ ወይ ጸርአዊ ይልቦን በዚ ባሪያ ወይ ጨዋ ይልቦን በዚ ተባዕታይ ወይ አንስተይቲ ይልቦን ጎይታ አስተባረከ ይሁን እግዚአብሔር ይመስገን ይሁን ኩላትኩም ሐደ ይሁን ኩላህና ሐደና በክርስቶስ እግዚአብሔር ይባርክ ንሰብ ገላትያ ሐዋርያ ጳውሎስ ግዛረቦም ኮሎ ከመጀመሪያ ዝበሎም ታዩ በሐልፊ አብ ማዕራፍ 3 ቁጥር 1 ዘሎ አቱም አያሱ ይልዎ አቱም አያሱ ሰብ ገላትያ ቀደም ኢየሱስ ክርስቶስ አቅን ምንትኹም ከም ስቁል ኮይኑ ተሳኢሉ ነበር ንሐቀይት እዘዙ ደአን ማን አዘመኩም ካባኻትኩም ዝጥራይ ክፈልጥ ደልለኹ ብግብሪ ሕጉዶ ወይስ ብምስማዕ እምነት ኢኹም መንፈስ እተቐበልኩም እግዚአብሔር ዝተመስገነ ይኹን ኣጀማምሮኦም መንፈሳዊ እዩ ኣጀማምሮኦም ብእምነት እዩ ኣጀማምሮኦም ጽቡቕ እዩ እግዚአብሔር ዝተመስገነ ይኹን ሎሚ ጅማሬና ክርስቶስ ተኾይኑ ፍጻሜና ኸዓ ክርስቶስ ይጐይታ ይባረኽ ብክርስቶስ ጀሚርና ብክርስቶስ ንወድእ ብእምነት ጀሚርና ብእምነት ንወድእ እግዚአብሔር ተመስገነ ይሁን ሃሌሉያ አመንጎም ካለ ትምርቲ ካለ ንኽድሕን ዝብል ካለ ትምርቲ ምስአተወ ምፍልላ ይመጽ እግዚአብሔር ተመስገነ ይሁን ስለዚህ እንታይዎ አቱ አያሱ አያሱ ለምን ታይቀለም በእምነት የምጀምሮም በመንፈስ የምጀምሮም ጻሜሁም ፍጻሜሁም ፍጻሜና እግዚአብሔር መስገን ፍጻሜና የጸብቆ ፍጻሜታ የጸብቆ ሁሉ ሰሚያሁም አለሁ በጣም ያገዳስ እግዚአብሔር ተመስገነ ይሁን ካፍቲ ነግዚአብሔር ቃል ከወጻና በትግዚአብሔር ዘሃበና መስመር በትግዚአብሔር ዘሃበና ቃል ድላይ ይሁን ድላይ ከምዚ ንኾኖ ዘስሕት ክመጽዩ ዘደናግር ክመጽዩ ቃል ኣምላኽ ተዛሪብ እዩ ካብ ነቢያት ሓሶት ተጠንቀቑ ካብ ነቢያት ሓሶት ተጠንቀቑ ካብ ትምህርቲ ሓሶት ከዓ ተጠንቀቑ ኢሉ እግዚኣብሔር ዝተመስገነ ይኹን ናይ ሓሶት ትምህርቲ ኣሎ ናይ ሓሶት ነቢያት ኣለዉ ግን ተጠንቀቑ ኢሉ እግዚኣብሔር ዝተመስገነ ይኹን ብዙሕ ነገር ኣሎ ኣብታ ዝጀመርና እያ ፈጻምን እምነት ፈጻምን ጀማርን ፈጻምን እምነትና ዝኾነ ክርስቶስ ንዑ ንጠምት እግዚአብሔር ዝተመስገነ ይሁን ንጠምት እዚ ሕጂ ዘሎ ነብሮ ዘለና እግዚአብሔር ዝተመስገነ ይሁን ብእምነት ኢና ንነብሮ ብእምነት ኢና ንነብሮ ብእምነት ኢኻ ትስጋገር ካብ ዘለኻዮ ብእምነት ኢኻ ትወፅእ ቃል እምነት ተዛረብ ቃል እምነት ኣውጅ ጎይታ ይባር ቃል እግዚአብሔር ኣውጅ እምነትካ ክዓቢ እዩ እምነትካ ክድልድል እግዚአብሔር ዝተመስገነ ይሁን ሃሌሉያ ኢየሱስ ጎይታ ብዛዕባ እምነት ናይ አብርሃም ክንሪኢ ከለና እንዳረአየ ሳራ ሰበይቱ ምንም ዘርኢ ክትሕዝ ኣብ ዘይትኽለሉ በፂሓ ከም ዘላ እንዳረአየ ሙማት ስጉ እንዳረአየ ንእምነት ግን በርትዐ ኢሉ እግዚኣብሔር ዝተመስገነ እዩ ንእምነት ግን በርትዐ ብእምነት ንበርትዕ ጎይታ ይባሃል ብሓይልን ምቕለትን ኣይኮነን ኣብዛ ምድሪ እዚኣ ብእምነት ኢና ንመላለስ እዚ ሕጂ ዝሓለፈ ዝረኣናዮ ኣብ ሂወትና ዘጋጠመ ናይ ኮቪድ ይኹን ናይ ካልእ ይኹን ካብኡ ንሰጋገር ብእምነት እዩ ብሕጂ እውን
ዝኸፈ ኽመጽእ ኽእል እዩ። እንዲያውም ነገራት ኩሉ እንዳኸፈ እዩ ዝኸይድ ዘሎ። ካብ ኩሉ ኸተውፃእካ ትኽእል ትምህርትካ ኣይኮነን፣ ገንዘብካ ኣይኮነን፣ ፍልጠትካ ኣይኮነን፣ ዝናኻ ኣይኮነን፣ ካብ ኩሉ ዘውፃእካ ክርስቶስ እዩ። ካብ ኩሉ ክትወፅእ ዝገብረካ እምነትካ ወይታ ይባላል። ክብርን ኢየሱስ ይኹን። ጎይታ ኢየሱስ ክርስቶስ እንታይ ዝብል እንዳዘረ ሰናይ ገብር እንዳዘረ ሚራክል ክገብር ከሎ እግዚአብሔር ይመስገን እንታይ ዝብሎም ነይሩ? እምነትኪ እምነትካ ኣድሒናትካ ኣነድሒነካ ከማን ኣይበለ ኣነድሒነኪ ኣነፈዊሰኪ ከማን ኣይበለ እንታይ ይብል ነይሩ? እምነትካ ድሒናትካ እምነትኪ ድሒናትኪ እግዚአብሔር ይባረክ። እምነትና ይዘድሕነና ክንድሕን ዝገብረና እምነትና እዩ። ጎይታ ይባረክ። ሃሌሉያ። እምነትኪ እዩ እምነትኪ እዩ። ካብዚ ዘለካዮ ዝኾነ ይኹነ ጋጥመካ ካብኡ ዘውፃእካ እምነትካ እዩ። ወላ ሽሕ ጊዜ ይበርትዕ፣ ወላ ሽሕ ጊዜ ፀባ ይምፃእ፣ እምነትካ ከድሕነካ እዩ። ብእምነትካ ክትወፅኢካ እግዚአብሔር ዝተመስገን እዩ። በእምነት በእምነት ክትወፅኺ ክብር ኢየሱስ ይሁን። በእምነት ክትወፅኺ በእምነት ክትሰሪኻ ሃሌሉያ ግሎሪ ቱ ጂሰስ። በእምነት ኩሉ በእምነት እዩ። እግዚአብሔር ዝተመስገነ ይሁን። ክርስቶስ ነቲ ዝኣምን ዘበለ ኩሉ መደምደም ተሓጊ ንፅድቂ እዩ እሞ ፅድቂ ኣምላኽ ሰኣን ምብላጦም ፅድቂ ርእሶም ክተኽሉ ብምድላዮም ሲ ንርእሶም ኣብ ትሕቲ ፅድቂ ኣምላኽ ኣይግዝኡን ኢሉ እግዚኣብሔር ይመስል። ኣብ ገላትያ 2:16 ሰብ ብእምነት ብኢየሱስ ክርስቶስ እምበር ብግብሪ ሕጊ ዘይፀድቕ ካብ ፈለጥና ግና ኩሉ ስጋ ብግብሪ ሕጊ ዘይፀድቕ ስለ ዝኾነ ንሕና ከዓ ብግብሪ ሕጊ ዘይኮነ ብእምነት ብክርስቶስ ምእንቲ ክንፀድቕ ብክርስቶስ የሱስ ኣመና ምፅዳቕና ብክርስቶስ ብእምነት እዩ። ምድሓና ብእምነት እዩ። ምብራኽና ብእምነት እዩ። እዚ ሕጂ ዘለናዩ ህይወት ብእምነት እዩ። እዚ ሕጂ ዘለኽዮ ናብራ እምነት እዩ። እግዚኣብሔር ይመስገን። ብእምነት እዩ። ብእምነት ኢኻ ትነብር፣ ብእምነት ኢኻ ትመላለስ። እግዚኣብሔር ዝተመስገን እዩ። ሎሚ ኢንካሬጅ ገብረኩም እየ። ጎይታ ይባረኽ። እመን፣ ጎይታ ይባረኽ። እመን እመን። እግዚአብሔር ድላይ ይምፃእ፣ ድላይ ይኹን። ኣብ እምነትካ ደውበል፣ ኣብ እምነትካ ፅናዕ። ጎይታ ኢየሱስ ክርስቶስ ፊያሪዎስ እንዳኸደ ከሎ ንጓሉ ክፍውሰሉ ጓልካ ሞይታያ ኣይተትኩሞ ንመምህር ኢሎሞ ራኹም ሓደገኛ ካብ ዝላዓል እንታይ ኣሎ ጋልካ ሜታ ኣበቃ ዳሲ ተስፋ ቁረፅ። ንመምህር ኣይተትኩሞ ተስፋ የለን። ነዚሪ ኢየሱስ ክርስቶስ ጣልቃቲ እመን እምበር ኣይትፍራሕ ዝበሎ እግዚኣብሔር ይመስገን። እመን እምበር ኣይትፍራሕ፣ እመን እምበር ኣይትፍራሕ፣ እመን እምበር ኣይትፍራሕ። ጎይታ ዝተባረኸ ይኹን። እመን እምበር ኣይትፍራሕ። ድላይ የጋጥም ድላዩ ክትሰጋገር ክትወፂኻ ብእምነትካ እግዚኣብሔር ዝተመስገን ይኹን። ብናይ ማንም እምነት ኣይኮነን። ብእምነትኪ ብእምነትካ ግሎሪ ቱ ጂሰስ። ብእምነትና ክንሰጋገር ኢና እግዚአብሔር ዝተመስገነ ይኹን። ሎሚ ብእምነትና ክንጥሕስ ኢና፣ ብእምነትና ክንባረኽ ኢና፣ ብእምነትና ሓይሊ ረኺብና ፀጋ ረኺብና ንቕድሚት ክንግስግም ኢና እግዚአብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። እምነት ግሎሪ ቱ ጂሰስ፣ ግሎሪ ቱ ጂሰስ። በጣዕሚ ደስ ዝብለኒ ቃል ማይ ፌቨሪት ቃል ኩሉ ጊዜ ዝጠቕሳ ገላትያ ምዕራፍ 5 ዘሎ እግዚአብሔር ዝተመስገነ ይኹን። ሃሌሉያ ግሎሪ ቱ ጂሰስ። የቅሬታ ገላትያ እንታይ ለ ገላትያ ምዕራፍ 3 እያ። እግዚአብሔር ዝተመስገነ ይኹን። ሃሌሉያ
ካብ ሓሙሽተ ጀሚሩ ከምብበየ ከምቲ ኣብርሃም ንኣምላኽ ኣመኖ ሞ ፅድቂ ኮይኑ ተቆፀረሉ። ኣብርሃም ብኣምላኽ ኣሚን እዩ ፅድቂ ተቆፂሩሉ፣ ሕጊ ፈፂሙ ይኮነ እሞ ፅድቂ ኮይኑ ተቆፀረሉ ዝብል እምበኣርሲ እቲ መንፈስ ዝሃበኩም ኣባኻትኩምን ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት? እምበኣርሲ እቶም ካብ እምነት ዝበሉ ንሳቶም ደቂ ኣብርሃም ምዃኖም ፍለጡ። ካበይ ዝኾኑ ደቂ ኣብርሃም ክንከውን ካብ እስራኤል ክንውለድ ኣይድልየናን እዩ፣ ካብ ኣይሁድ ክንውለድ ኣይድልየናን እዩ። እግዚኣብሔር ዝተመስገነ እዩ፣ ሃሌሉያ። እቲ ፅሑፍ ከ ኣምላኽ ንህዛብ ብእምነት ከም ዘፅድቆም ቅድም ርእዩ ንኣብርሃም ኩሎም ኣህዛብ ብኣኻ ክባርኩ እዮም ኢሉ ኣቐዲሞ ኣበሰሮ። እምበኣርሲ ኸ እቶም ካብ እምነት ዘበሉ ምስ ኣብርሃም ምስ ተኣማኒ ክባርኹ እዮም። መን እዮም ዝባርኹ? እቶም ካብ እምነት ዝኾኑ ንሶም ካብ ኣብርሃም ዝመፁ ካብ ኣብርሃም ዝተወልዱ ወይ ከዓ ዘርኢ ኣብርሃም እዮም። እግዚኣብሔር ብክርስቶስ ክብርን ኢየሱስ ይኹን። እምበኣርሲቶም ካብ እምነት ዘበሉ ምስ ኣብርሃም ምስ ተኣማኒ ክባርኹ እዮም። እቲ ናይ ኣብርሃም ኣብርሃም ብኩሉ ፅጉው እዩ ነይሩ፣ ሃፍታም እዩ ነይሩ፣ ብኩሉ ዝቆንዓሉ ዝሰለጠሉ እዩ ነይሩ። እግዚኣብሔር ዝተመስገነ ይኹን። እቲ ናይ ኣብርሃም በረኸት ብክርስቶስ ኣቢልና ኣባይ መፅዩ። እግዚኣብሔር ይመስገን። ብእምነት ካልእ ምንም መገዲ የብሉ። ጎይታ ዝተባረኸ ይኹን። ካብዚ ዘለኻዮ ሕጂ ካብቲ ዘለኽዮ እትሰጋገሪ ብእምነት እዩ፣ ብእምነት እዩ። እግዚኣብሔር ዝተመስገነ ይኹን። እቲ ፅሑፍ ከ ኣምላኽ ንህዛብ ብእምነት ከም ዘፅድቆም ቅድም ርእዩ ንኣብርሃም ኩሎም ኣህዛብ ብኣኻ ክባሩ ኮይም ኢሉ ኣቐዲሞ ኣበሰሮ። እምበኣርሲ ኸ እቶም ካብ እምነት ዘበሉ ምስ ኣብርሃም ምስ ተኣማኒ ክባሪኹም ነፍሲ ወከፍ ነቲ ኣብ መፅሓፍ ሕጊ ተፃሒፉ ዘሎ ኩሉ ክገብሮ ዘይፀንዐ ርጉም ይኹን ዝብል ፅሑፍ እዩ እሞ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም። እቲ ሕጊ መርገም ይምፅኡ፣ ካልእ ኣይኮነን ኣምፅኡ። ብሕጊ ኢና እንፀድቕ እንድሕን ንዝብሉ ኣብ ትሕቲ ሕጊ ኣብ ትሕቲ መርገም እዮም። እግዚኣብሔር ዝተመስገነ እዩ። ግና ኸ እቲ ፃድቕ ብእምነት ህያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከምዘይፀድቕ ጉሁድ እዩ፣ ፍሉጥ እዩ፣ ጉሁድ እዩ። ብሕጊ ዝፀድቕ ወላ ሓደ የልቦን። ሕጊ ካብ እምነት ኣይኮነን። ግና ኸ እቲ ዝገብሮ ብሂወት ክነብረሉ እዩ። ንሕና ኣነ እስከበሉ እግዚኣብሔር ይመስገን። ኣነ ወሉ ንሕና ነቲ ተስፋ መንፈስ ብእምነት ክንቅበሎ፣ ብእምነት ክንቅበሎ ትሪጎሎም። እምነት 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 ሕጂ እውን እምነት፣ ሕጂ እውን እምነት። ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብኢየሱስ ክርስቶስ ንህዛብ ንዓይን ንዓኻትኩምን ንሕዛብ ምእንቲ ኸውንሲ ኣብ ዕንጨይቲ ዝስቀል ዘበለ ርጉም እዩ ተፃሒፉ ኣሎ። እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። እቲ ናይ ኣብርሃም በረኸት ኣባይ ምእንቲ ክኸውን ንዓይ ንሕዛብ ንዓና ንሕዛብ እግዚኣብሔር ዝተመስገነ ይኹን። ህዝቢ ኣምላኽ ዘይኮንና ሓጢአተኛታት ዝተፈረድና ተስፋ ዘይነበረና ንዓና እግዚኣብሔር ይመስገን ብክርስቶስ ገይሩ ናይ ኣብርሃም በረኸት እግዚኣብሔር ይባርኽ ባሪኽና። ንዓና ንኣሕዛብ እግዚኣብሔር ይመስገን ብእምነት ክንድሕን ብእምነት ክንፀድቕ ዝገበረ ጎይታ ኢየሱስ ኣብ ዕንጨይቲ ተሰቂሉ ኣብ ዕንጨይቲ ዝስቀል እንታይ ኢልዎ ርጉም እዩ።
ናተይን ናትኩምን መርገም ሂዙ ባዕሉ መርገም ኮይኑ ኣብ ዕንጨይቲ ስቀል ዘበለ ርጉሚ ተጻሒፉሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና እግዚኣብሔር ዝተመስገነ ይኹን። እዚ ትበረኸትና ጎይታ ይባሃል። ካብ ሕጊ ካብ መርገም ተሻየጠና እግዚኣብሔር ዝተመስገነ ይኹን። ኣባይ ካልእ ወላ ሓደ የለን። ኣባይ ዘሎ በረኸት እዩ። ኣባይ ዘሎ እግዚኣብሔር ዝተመስገነ ይኹን። ጽድቂ እዩ። ኣባይ ዘሎ ቅድስና እዩ። ኣባይ ዘሎ እግዚኣብሔር መንቀብ ዘይብሎም ክኾኑ ኢሉ ጎይታ ይባሃል። ሃሌሉያ። ጽድቂ ኣምላኽ ብማንም ኣይኮንካ እንትረኽቦ ጽድቂ ኣምላኽ ዘ ጊፍ ነቲ እግዚኣብሔር ዝሃበካ ጊፍት ኣሚንካ ክትቅበሎ ከለኻ ጥራ እዩ። በቃ ሎሚ ሰባት ከይባርኹ ወይ ከዓ ንኸይድሕኑ ሒዝዎም ዘሎ እንታይ እዩ ተበልካ፣ እቲ ዝተወደአ እቲ ዝተሰርሐ ክርስቶስ ኣብ መስቀል ዝወደኦ ዘይምቕባሎም ዘይምውሳዶም ዝተወደአ ተፈፀመ ኢሉ ዝፈፀሞ ንዕኡ ዘይምቕባሎም ኣብ ትሕቲ መርገም ኣብ ትሕቲ መቕፃዕቲ ኣብ ትሕቲ ፍርዲ ይርከቡ። እግዚኣብሔር ዝተመስገነ ይኹን። ንሕና ግን ብእምነት ካብ ፍርዲ ኣምሊጥና ኢና። ክርስቶስ ዘይኣመነ ዘበለ ኩሉ ቁጣዓ ኣምላኽ ክወርዶ እዩ። ቁጣዓ ኣምላኽ ዝወርድ ኣብ ማንም ኣይኮንን። ቁጣዓ ኣምላኽ ዝወርድ ኣበይ እንተበልካ ኣብቶም ክርስቶስ ነቲ እግዚኣብሔር ኣቦ ዝለኣኸልና ወዱ ዘይተቐበለ ቁጣዓ ኣምላኽ ኣብኡ ክወርድ እዩ። እግዚኣብሔር ዝተመስገነ እዩ። ሃሌሉያ ግሎሪ ቱ ጂሰስ። ኢየሱስ ንዘለዓለም ጎይታ። ካብ ቁጣዓ ሓራ ወፂና ኢና። ካብ ቁጣዓ ኣምላኽ ነፃ ወፂና ኢና። ጎይታ ዝተባረኸ እዩ። ኢየሱስ ጎይታ እዩ። ሃሌሉያ። ሎሚ ሓደ ጊዜ ይነው ፅቡቕ እዩ። ቁጣዓ ኣምላኽ ወርደካይ፣ ቁጣዓ ኣምላኽ ወርደካይ፣ ቁጣዓ ኣምላኽ ኣይወርደንን። ካብ ቁጣዓ ሓራ ወፅ፣ ካብ ፍርዲ ሓራ ወፅ። እግዚኣብሔር ዝተመስገነ እዩ። ካብ ፍርዲ ኣምላኽ ነፃ ወፅ። እዚ ከዓኒ ብእምነት እግዚኣብሔር ይመስገን። ብክርስቶስ እግዚኣብሔር ዝተመስገነ እዩ። እቲ ናይ ኣብርሃም በረኸት ብክርስቶስ ኣቢሉ ኣባይ ሓሊፍ እዩ። እግዚኣብሔር ዝተመስገነ እዩ። ሃያም ብለስድ ጎይታ ይባሃል። ሓድሽ ኪዳን ዘመን ኣብዚ ዘመን እዚ ዘለና እግዚኣብሔር ይመስገን ካብ እምነት ዝኾንና ደቂ ኣብርሃም ኢና። እዚ ዘመን እዚ ከዓኒ ናይ ፀጋን ናይ ሰላምን ዘመን እዩ። ሐዋርያ ጳውሎስ ኣብ ነፍሲ ወከፍ ደብዳቤው እግዚኣብሔር ይመስገን ፀጋ ጎይታ ናይ የሱስ ክርስቶስ ምሳኹም ይኹን፣ ሰላምን ፀጋ ጎይታ ናይ የሱስ ክርስቶስ ምሳኹም ይኹን ኢሉ እግዚኣብሔር ይመስገን ይምርኦም እዩ። ጎይታ ይባረኽ። ፀጊና ኢና። እዚ ብምፍላጥካ ጥራይ ካብቲ ዘለኻዮ እንታይ ክትከውን ኢኻ ትሰጋገር ኢኻ። ማንነትካ እንዳፈለጥካ ክትከይድ ከለኻ ከምኡ ኢኻ ትኸውን። እግዚኣብሔር ይመስገን። ማንነትካ እንዳፈለጥካ ክትከይድ ከለኻ እንዳተባረካ ኢኻ ትኸይድ። እግዚኣብሔር ዝተመስገነ ይኹን። ኢየሱስ ጎይታ ነዚዩ ንሰብ ገላትያ ኣቱም ዓያሱ ዝበሎ ብመንፈስ ጀሚርኩም ተባሪኩም ድሒንኩም ካብ ሕጊ ነፃ ወፂኹም ሕጂ ናብ ትምለሱ ናብ ቁጣዓ ናብ መርገም። እግዚኣብሔር ዝተመስገነ። ክሳብ መጨረሻ የሕዋተይ ክሳብ መጨረሻ ዝፍፅም ወይ ከዓ ክሳብ መጨረሻ ህይወትና ዝዛዘም ብክርስቶስ እዩ፣ ብእምነት። እግዚኣብሔር ዝተመስገነ እዩ። ብእምነት ጀሚርና ብእምነት ከዓ ንውድ ካል ኣምላኽ ኣብ ዕብራውያን ምዕራፍ 12 ከምኡ እዩ ዝብል። ጌታ ዝተባረኸ እዩ። ሃሌሉያ። 12 ዕብራውያን 12 ምእንቲ እዚ ንሕና ኣብ ክንዲዚ ዝኣክል ደበና ምስክር ተኸቢብና ከለና ንኩሉ ዝኸብደና ነቲ ዝጠብቀናን ሓጢኣት ንርሕቕ በታ ኣብ ቅድሜናት ሓንፂፅልና ዘሎ መቀዳድም ከዓ ብትዕግስቲ ንጉየ። ሃሌሉያ። ናብቲ ሕፍረት ኒዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚያን የሱስ ይጠምት። ኣብዚ ሰዓት እዚ ሓራ ከውፃካ ዝኽእል ክሳብ መጨረሻ ፍፃሜ ክብፅሓካ ዝኽእል ክርስቶስ ጥራይ እዩ። ዶን ሉክ ባክ። ኩነታትካ ኣይትርአ፣ ነገራትካ ኣይትርአ፣ ክፉኣት ሰባት ዝገበሮካ ኣብ ልዕሊኻ ኣይትርአ። እግዚኣብሔር ዝተመስገነ እዩ።
ዝኾነ ኣባኻ ዘጋጠመካ ዝጎተካ ንድሕሪት ዝሰሓበካ ዝተረኾነካ ንዑ ይትረአ ንየሱስ ንጠምት የሱስ ጠምቱ እግዚኣብሔር ይመስገን ስ ሎክ ቱ ጂሰስ ሎክ ቱ ክራይስት እቲ ጀማርን ፍፃምን እምነትናን ዝኾነ ናብኡ ንጠምት እግዚኣብሔር ዝተመስገነ እዩ ካብዚ ዘለናዮ ክንሰጋገር ኢስ ቱ ኣብ ቱ ኣስ ሓደ ነገር ክነግረኩም ኤቭሪ ታይም ናይ እግዚኣብሔር ምሕረት ሓድሽ እዩ ጎይታ ይባላል ሂወትካ ንክትቅይር ህወትካ ትራንስፎርም ንክኸውን ኢስ ኣብ ቱ ዩ ኩሉ ግዜ ግን ምሕረትን ፀጋን ተዳሊልካ ኣሎ ሓድሽ ክትጅምር ትኽእል ኢኻ ዝተበላሸወ ህይወት እንተነርካ ከም ብሓድሽ ክትጅምር ትኽእል ኢኻ እግዚኣብሔር ዝተመስገነ ይኹን ሃለሉያ ንምንታይ ምሕረቱ ኣብ ፀፅባ ሓድሽ ኢሉ ጎይታ ይባረኽ ክብሪ ንኣምላኽ ይኹን ድሕሪ ዘሎ ሃዋርያ ጳውሎስ ኣነ ባዕለይ ከም ዝረኸብክዎ ኣይመስለንን ባዕለይ ከም ዝረኸብክዎ ኣይስምዓንን እንታይ ዳ ሓደ ነገር ኣሎ ኢሉ ድሕረይ ዘሎ እንዳረሳዕኹ ድሕረይ ዘሎ እንዳረሳዕኹ ኣብ ቅድመይ ዘሎ እንዳተመናጠርኩ ናብ ዓስባ ዓወት ይጎይ ኣለኹ ክብሪ ንኣምላኽ ይኹን ሃለሉያ ናይ ትማሊ ርስዓዮ ዝኾንካዮ ርስዓዮ ዝበፅሓካ ርስዓዮ ዘጋጠመካ ርስዓዮ ዝሓለፍካዮ ርስዓዮ እግዚኣብሔር ይመስገን በረኸት ኣለዎ ቅድሜኻ የሱስ ጎይታ ጎይታ የሱስ ክርስቶስ ነቲ መስቀል ነቲ ስቃይ ዝተዓገሰ ኣብ ቅድሚኡ ዘሎ በረኸት ርእዩ ኣብ ቅድሚኡ ዘሎ ሓጎስ ርእዩ እግዚኣብሔር ዝተመስገነ ይኹን ናህና ምድሓን ናህና ምብራኽ ናህና ምውፃእ ናህና ሓራ ምኳን ናህና ምፅዳቅ ናህና ሃለሉያ የሱስ ጎይታ ነዚ ርእዩ ንመስቀል ተዓጊሱ እግዚኣብሔር ዝተመስገነ ይኹን ብዙሕ ነገር እኳ እንተሓለፍና እግዚኣብሔር ይመስገን ኣብ ቅድሜና በረኸት ኣሎ ሓጎስ ኣሎ ደስታ ኣሎ ንዑት ዓጊስና እግዚኣብሔር ዝተመስገነ ይኹን እቲ ናይ እግዚኣብሔር በረኸት ኣይከምልጠካን ክረኽበካይ ክትባረኽ ኢኻ እግዚኣብሔር ዝተመስገነ ይኹን ሃለሉያ ስለዚ ነዚ ናይ ሕጂ ንሓልፎ እንታይ ንኹን ንተሓገስ ነዚ ንሓልፎ እግዚኣብሔር ይመስገን ብእምነት ብርሃን ከም ዘሎ ቅድሚና ንፍለጥ ወይታ ይኽብል ብክርስቶስ ክሳብ ዝኾንኪ ፍፃሜ ከዓ ክርስቶስ እግዚኣብሔር ይመስገን ፍፃሜና ክርስቶስ እንተወደቕና እንተደኸምና እንተበርትዓና ድላ ይኹን እግዚኣብሔር ይመስገን ብክርስቶስ ተወደኩ ብክርስቶስ ተተሳኹ ብክርስቶስ እግዚኣብሔር ይመስገን ነዚ ፃድቕ ሸዓተ ሳዕ ይወድቕ ሸዓተ ሳዕ ከዓ ይትስእ እግዚኣብሔር ዝተመስገነ እዩ ተወደካ ትትስእ ዘተስእ መንፈስ ኣሎ ዘበርትዕ መንፈስ ኣሎ እግዚኣብሔር ይመስገን ናይዚ ኩነታትካ ዘለኻዮ ኢንፍሉንስ ኣይግበርካ ናይዚ ሕጂ ዘለኻዮ ኩነታት እግዚኣብሔር ይመስገን ኣይፅለውካ ጎይታ ይኽበር ብርሃን ኣሎ ብርሃን ኣሎ ክወጊሕ እዩ ክወጊሕ ናትክ ነገር ክወጊሕ ናትካ ነገር ኣብ እምነትካ ፀኒዕካ ደውበል ከምኡ ኢሉ ኣይቀፅሊ እግዚኣብሔር ይመስገን ምናልባት ወያነ ዘለኽዎ ትብሉ ክትልዎ ትኽእሉ ኢኹም ብጣዕሚ ብፈተና መከራ ትሓልፉ ክትልዎ ትኽእሉ ኢኹም ብጣዕሚ ብሽግር ትሓልፉ ብጣዕሚ ብፈተና ብመከራ ትሓልፉ ለምቴሎ ኣሃብ ጎድኒዎስ እግዚኣብሔር ዝተመስገነ ይኹን ኩሉ ግዜ ብጣዕሚ ፀልማት ክኸውን ከሎ ብርሃን ኣሎ ኣብ ቅድሚ ምጉሑ ዘሎ ብርሃን ቅድሚ ወጋሕታ ምምፅኡ ግብ ዝበለ ፀልማት ግብ ዝበለ ፀልማት ምናልባት ኣብዚ እዋን እዚ ግብ ዝበለ ፀልማት ክህሉ ክወጋሕ ስለዝኾነ ክወጋሕ ስለዝኾነ ኣብ ቅድሚኺ ብርሃን ስለዘሎ ኣብ ቅድሚኻ ብርሃን ስለዘሎ ንምንታይ ኣይትበል ንምንታይ ኣይትበል እግዚኣብሔር ይመስገን ዝፀልመተ ወጋሕታ ስለዘሎ እዩ ፀልሚ ትክ ዘሎ ወጋሕታ ስለዘሎ እዩ ሃለሉያ ለቅሶ ማታ ቢሆን ጠዋት ደስታ ይሆናል ይህን ታላቅ ጌታ እግዚአብሔር ቀን ያዛል ለቅሶ ማታ ቢሆን ጠዋት ደስታ ይሆናል ይህን ታላቅ ጌታ እግዚአብሔር ቀን ያዛል ቢመሽም ቢነጋ ቢመና ይህንን አውቃለው
እንደ ጨለማ አይቀር አይቀርም እግዚአብሔር ቀናለው እግዚአብሔር ቀናለው ለሁሉም እግዚአብሔር ቀናለው ሃሌሉያ ሎሚ መልእክትለን እግዚአብሔር ይመስገን ሃሌሉያ ጸልሚ ትክዘሎ ተጨኒ ክዘለህ አቀኛህ ብርሃን አለው እግዚአብሔር ይባረክ ዘገርም ብርሃን ይመጻሎ ደስ ይበልኪ ታጎሲ በዘህጅት ሐልፊዮ ዘለህ አይትጨናነቂ ምን ድህሪት አይትመለሲ ካብነትከ አይትጉደኒ አብነትከ ጸልቂ አብነትከ ደውመል እግዚአብሔር ይመስገን ሃሌሉያ ባቆ እግዚአብሔር ፍጤ ከምስክሳብ ዘው ጻለይ አመሐለው ይይ ደው ክብሌሉ እግዚአብሔር ተመስገነ ይሁን ሃሌሉያ አመሐለው ይይ ክጸንሐ ካባይ ወጽኔ ልጎይታ አስተባረኸ ይሁን ሃሌሉያ እግዚአብሔር ተመስገነ ይሁን አመሐለው ይይ ኸውኒ ኸውሚ ኸውሚ ኸመጥ እግዚአብሔር ይባረክ ሃሌሉያ ካቦታ አይትውጻ ካቦታ አይትፍጽ እግዚአብሔር ተመስገነ ይሁን ብርሃን ይመጻለው ጋህታ ይመጻለው ናህ ዝኸውን በረከት ይመጻለው ናህ ዝኸውን መፍትሄ ይመጻለው እግዚአብሔር ተመስገነ ይሁን ኮሚሉ አይቀጽልን ኮሚሉ አይቀጽልን እዩ ጸላኢ ዘሐሰብ አብለዕሊኽ አይከውን እዩ ክትሰጋገሪኺ ክትዕወቲኺ ኣብ ሂወትኪ ትራንስፎርም ክኸውን እዩ ነገራትኪ ኩሉ ክቕየር እዩ ነገራትካ ኩሉ ክቕየር እዩ እግዚኣብሔር ይመስገን እንተጸልመተ ዘገርም ብርሃን ክመጽእ ስለ ዝኾነ እዩ ዕድል ኣይትሃቦ ንጸላኢ እግዚኣብሔር ዝተመስገነ ይኹን ስፍራ ኣይትሃቦ ንጸላኢ ስፍራ ኣይትሃቦ ወይሉ ጎይታ ይባርክ ስፍራ ኣይትሃቦ ሃሌሉያ ንሰይጣን ንዲያብሎስ ተቃውሞ ንስኻ ኸባኹም ክርሐ እዩ ምንታይ ሀት ቃሙ ብቃሉ እግዚአብሔር ይመስገን በእምነት እግዚአብሔር ዝተመስገነ ይሁን ሃሌሉያ ብቃሉ ግሎሪ ቱ ጂሰስ ድሕረይ ዘሎ እንዳደሳኹ ኣብ ቅድመይ ዘሎ እንዳተመናጠርኩ ናብ ዓስበዓወት ይኸይዳሎ ሎሚ ኩሉ ዝኸብደኩም ደርቢዎ ሪላክስ በቃ ነፃ ሁኑ ነፃ ምንም ነገር ከይህልወኩም እግዚአብሔር ይባረኽ ንቕድሚት ማእታም ክትዝጉሙ ንቕድሚት ማእታም ክትኮዱ እግዚአብሔር ዘዳለወልኪ በረኸት ኣሎ ኢየሱስ ጎይታ እዩ ሎሚ ንብዙሓት ክትንበየ እግዚአብሔር ዝተመስገነ ይኹን ንምንታይ እቲ መንፈስ ናይ ትንቢት መንፈስ ተገሊጹ ኣሎ ጎይታ ዝተባረኸ ይኹን ሓደ ብሓደ ክንበይ እግዚኣብሔር ዝተባረኸ ይኹን ኣውሽጠይ ዘለኹ ፅ እግዚኣብሔር ዝተመስገነ ይኹን ሃሌሉያ ክብርና ኣምላኽ ይኹን ሓደ ብሓደ ግሎሪ ቱ ጂሰስ ግሎሪ ቱ ጂሰስ ኢየሱስ ንዘለኣለም ጎይታ በቃ ዝበሃል የለን ኣብቂዒዩ ኣኺል ወይ ዝበሃል የለን እግዚአብሔር ክብርን ኢየሱስ ይሁን መፍትሕ ኣሎ ግሎሪ ቱ ጂሰስ ያ መፍትሕ ኣሎ ብዙሕ ጊዜ ዝተጸበኹም ብዙሕ ጊዜ ዝተጸበኹም ቃል ሒዝኩ ብዙሕ ጊዜያት ዝተጸበኹ እግዚአብሔር ዛረበን ኣሎ ብዙሕ ጊዜ ቃል ሒዝኩም ዝተጸበኹም ኣሎ በቃ ነታ ቃል ሒዝኩም ወላ ድላ እዩ እንተጋጥመኩም እግዚአብሔር ኢልካንዲኻ ተዛሪብካንዲኻ ቃልካንዲ እንዳበልኩም ትጸባበዩ ኣሎ እግዚአብሔር ብመንፈስ የርእየኒ ኣሎ ጎይታ ይባረኽ ናይ ክትሓፍርን ይኹም ይብለኩም ኣሎ ጎይታ ናይ ክትሓፍርን እዩ ዘሕፍር ኣምላኽ ኣይኮንኩ ኣይካሕፍረክን እየ እቲ ተጸቢኽዮ ሒዝክዮ ዘለኺ ቃል ሓቂ እግዚኣብሔር ይመስገን ሓራኽ ውፃኪ እዩ ከሰጋግረኪ እዩ ክባርኸኪ እዩ ኖኖ ኣይትተርፍን ኢኺ ኖኖ ልስን ኣብ ልዕሊኹም ከዓኒ ናይ ግፍዒ ዘረባ ናይ ግፍዒ ዘረባ ኣይ እስኸዳ እስኸዳ ቤ ክትበፅሒ ብጣዕሚ ናይ ግፍዒ ዘረባ ይርኢ ኣሎ ግፍዒ
ኣብ ልዕሊኹም ዝተዘርበ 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 ማለት ዝተዘርአ ማለት ሎም ፈርሲ ጎይታ ይበሃል። ገሊኡ ዝሰማዕኹም ሞ ገሊኹ ብድሕሪት ማለት ብሕቡቕ ኣብ ልዕሊኹም ዝተዘርበ ሕማቅ ኔጌቲቭ እግዚኣብሔር ዝተመስገነ እዩ። ሎሚ ክፈርስ እዩ። ምንታይ ቃል ኣምላኽ ምኽሪ ምኾሩ ክዝርዘር ኢሉ ጎይታ ይበሃል። ምኽሪ ናይ ፀላኢኻ ኣይኮነን ዝኸውን፣ ምኽሪ ናይ ኣጋንንቲ ኣይኮነን ዝኸውን፣ ምኽሪ እግዚኣብሄር፣ ሓሳብ እግዚኣብሄር፣ ዓላማ እግዚኣብሄር ጥራይ ያባኸ ዝፍፀም ካልእ ኣይፍፀም እዩ። ዝኾነ ነገር ዝፍፀም የለ። እግዚኣብሄር ዝተመስገን እዩ። ግሎሪ ቱ ጂሰስ። እዚ ዘረባ እዚ እዚ ዘርኢ እዚ በጌታ በኢየሱስ ክርስቶስ ኣባኺ ኣይፀንዕን እዩ። ክፈርስ እዩ። ካብዛ ሰዓት እዚኣ ጀሚሩ ክስበር እዩ ጎይታ ይበሃል። ሃለሉያ። እግዚኣብሄር ንዓኺ ዝረኣዮ በረኸት እዩ። እግዚኣብሄር ንዓኺ ዝሓስቦ በረኸት እዩ። እግዚኣብሄር ንዓኺ ዝሓስቦ ፅቡቅ እዩ፣ ሰናይ እዩ። እግዚኣብሄር ይመስገን። ኣብ እምነት ክፀኒሕ ደው በል። ግሎሪ ቱ ጂሰስ ሃለሉያ። ክኸውን እዩ ሕልምኺ ክኸውን እዩ። ግሎሪ ቱ ጂሰስ ሽዋ እግዚኣብሔር ዝተመስገን እዩ። ዓብዪ ሕልሚ ካብ እግዚኣብሔር ዝረአኽዮ ኣለኪ ሕልምኺ ክፍፀም ብኣንፃር እዩ ነይሩ። ኣክዲት ናይ እግዚኣብሔር ሓሳብ ኣባኺ ዝኸውን ብኣንፃር ኮይኑ እግዚኣብሔር ደው በሊ ፅንዕ ብለክ ኣሎ። እግዚኣብሔር ይመስገን። ፅንዕ ሕልምኺ ክፍፀም እዩ። ፍፃሜኺ ፅቡቅ ክኸውን እዩ። ግሎሪ ቱ ጂሰስ ሃለሉያ። ግሎሪ ቱ ጂሰስ ማናሞሺታ ራባባሲ ካፓፓሶየ ታንኪዩ ጂሰስ ታንኪዩ ጂሰስ ላንትሮሴዴሌ ጂዳ ራባባባሲዳ ላጃያ ሞንትሮሲዳ ላጃያ ኪዳ ራባባሶንቶ ገነት እቲ እግዚኣብሔር ዝተፀበኽዮ ኣይሕፍረክን እዩ። ክትሕጎስ እዩ ክብለክ ኣሎ። ክትሕጎስ እዩ፣ ኣይትጨነቕ፣ ኣይትና። ክትሕጎስ እዩ፣ ክትሕጎስ እዩ። ብቤትካ ክትሕጎስ እዩ፣ ብደቅኻ ክትሕጎስ እዩ፣ ብኩሉ ነገር ክትሕጎስ እዩ። እግዚኣብሔር ናትኪ ዓቕሊ ትዕግስቲ ርእይዎ ኣሎ። እግዚኣብሔር ክባርኸክ የብለክሉ። ሃለሉያ። ማምፕሮቦሲዳላ ጂዳላ ባሳያ ሃለሉያ። እግዚኣብሔር ይመስገን። ሰላም ኣዶናይ። እዚ መዝሙር ዝንዓኽዩ ሃለሉያ። ግሎሪ ቱ ጂሰስ ኢሎቦሽንተለ ጂዳራ ባባሳያ ዝኽዝምሮ ፅናኹ ንዓኽ እዩ። ለቅሶ ማታ ቢሆን ጠዋት ደስታ ይሆናል። ይህንን ተላ ጌታ እግዚአብሔር ቀን ያዛል። እግዚአብሔር ቀን ያዛል። ጎይታ ይባረኽ። እግዚአብሔር ዘገርም ብርሃን ኣዳሊል ክሎ። ግሎሪ ቱ ጂሰስ ክብርና ኣምላኽ ይኹን። ፀቢብኪ ፀልሚትኪ ዘሎ እዋን እግዚኣብሔር ፅንዒ ደው በሊ። ምንም ነገር ዝፍፀም ኣብ ሂወትኪ ነገር የለን። ዝፈራሕክዮ ኣይክኸውን ይብለክሎ። ዝፈራሕክዮ ኣይክኸውን እዩ። ግሎሪ ቱ ጂሰስ ሃለሉያ።
ማንትሮ ሴንቴሌጂ ያሪባ ባሶንቶ እግዚአብሔር ይመስገን። አቁባ እግዚአብሔር ፍርሃት ኪር ይወሉ ፍርሃት እግዚአብሔር ዘለኪ አብ ኩሉ እግዚአብሔር ኢልኪ ትገድፊዮ ሪወሉ ጎይታ ንጎይታ ኢልኪ ትገድፊዮ ንጎይታ ኢልኪ ዝራሕራሕኽዮ ንጎይታ ኢልኪ ሸለል ዝበልክዮ ክባርኸኪ የብለክሎ ከጸግወኪ ንዓይ ዘኽበረ ንዓይ ዝፈርሐ ኣይሓፍርን እዩ ኣይካሕፍረክን የብለክሎ ጎይታ ታንክ ዩ ጂሰስ ሃለሉያ ሞዶሲ ካላጂዳ ላማሶንቶ ሃለሉያ Thank you, Jesus. Thank you, Lord. Hallelujah. Jesus is the Lord of the world. The Lord said, I am here mightily to the Lord. I am fully saved to the Lord. I am fully saved, fully saved. So let's see, I am here. Be ready. ናይ ዘሓለፈ እዋናት እግዚአብሔር ይመስገን አባኻ ኣይክኸውንም ሓድሽ ሓይሊ ንዳዊት ወደይ ረኸብክዎ ሓድሽ ቅብኣት ቀባእክዎ ሓድሽ ቅብኣት ሓድሽ ሓይሊ ኣብ ልዕሊኻ ኮይኑኣሎ ግሎሪ ቱ ጂሰስ ነዚ ቢ ሬዲ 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 ብለካ ኣሎ እግዚአብሔር ሃሌሉያ ክብርና አምላኽ ዳር ሕጂ ኣገልግሎትካ ይኹን ህይወትካ ይኹን እግዚአብሔር ዝተመስገነ ይኹን ምንም ኣይክኸውን ሃሌሉያ ታንክ ዩ ጂሰስ ግሎሪ ቱ ጂሰስ እግዚአብሔር ሎሚ እግዚአብሔር ዝተመስገነ ይኹን ንብዙሓት ምስግጋር ንብዙሓት ምውፃእ ገይሩሎ ጎይታ ይባል ሃሌሉያ ናብ ዘገርም ብርሃን ናብ ዘገርም በረኸት ከሰጋግረኪዩ ኢየሱስ ጎይታ ሬበካ ዶንት ጊቭ አፕ ብለክሎ እግዚአብሔር ተስፋ አይትቁረጽ ዶንት ጊቭ አፕ ገና አለን ምሳሌ ጉዳይ አለን ብለክሎ ገና ትሰርሕዮ ገና ትገብርዮ ነገር አሎ እግዚአብሔር ዝተመስገነ ይሁን ሃሌሉያ ግሎሪ ቱ ጂሰስ ሃሌሉያ ክብርና አምላክ ይሁን ክብርን ኢየሱስ ይሁን ክንድ ቲዝ ጸልመተ ክንዱ ኸወግሕ ልስን ትሚ ክንድ ቲዝ ጸልመተኩም ክንዱ ኸወግሕ እዩ ክንድትዝ ጨነቐካ ክንድትዝ ተሸገርካዮ ክንድትዝ ጸበበካ ክንዱ መጠንክርወካ እግዚአብሔር ይመስገን ኢየሱስ ንዘላለም ጎይታ እግዚአብሔር ሓድሽ ቅብኣት ኒው አኖይንቲንግ ሓድሽ ቅብኣት ግሎሪ ቱ ጂሰስ ሓድሽ ቅብኣት እግዚአብሔር ይመስገን ዘውፅእ ዝጸናነ ዘበርተ ኃይል ዝህብ ቅብኣት ተገሊጹሎ እግዚአብሔር ይባል ሃሌሉያ እግዚአብሔር ይመስገን ገነት ኪዳነ ገነት ኪዳነ አጭሁ ለክሎ ጎይታ በርተይ ጽንዒ ተውበል አነ ምሳኺ አነ ጎን ኼዘሎ ተሓልፍዮ ኩሉ ርእየ ኣሎ ብጽድቅን ብቕንዕናን ክፈርደልኪ እግዚአብሔር በቃ ንሓ ምሳኺ ኣጭሁ ይብለክሎ በርቲ
ምንም አይሰማህ። ሃሌሉያ Thank you Jesus. Wow. ክበር ኢየሱስ ክበር ጌታ ኢየሱስ ለዘላለም ጌታ ቆርጥ ጌታ ሐረ ነገር የርየንለው ማለት bad decision ዶሰንኩም አለሁም ማለት ንኹት ገብርዎ ሬድ ዝሆንኩ ዘ አክሽን እዚ እግዚአብሔር አይከብረሉን ይው ዘ አክሽን እዚ መንፈሳዊ ኮነ ዘ አክሽን እዚ ስጋዊ ኮምፕሊትሊ ስጋዊ ዶንት ዱ ኢት ከይት ገብሮ ብለኩማ ምንታይ ከም አይነት ኦልሬዲ አብ ልቦም ዘሎ ንገብርዎ ዙ በቃ ሬዲ ዝሆኑ የርየንሎ በጣም ህይወትኩም ዳሜጅ ከሆኑ ሊስን ቱ ሚ እግዚአብሔር የርየንሎ አለሁም ውህዳት ንሓደ ነገር ዝወሰንኩም አክሽን ንኽትወስዱ እቲ አክሽን ብጣዕሚ ኣዕናዊ ኣብዛ ሰዓት እዚኣ ኦልሬዲ ወሲንኩምሞ ዘለኹም ይርዳኣኩም እዩ ንዓኹም ዶንት ዱ ኢት ብለኩም ኣሎ ከይትገብርዎ ንምንታይ እቲ ሓሳብ ስጋዊ እዩ ስጋዊ እዩ ሙሱ ከዓኒ ብጣዕሚ ዳሜጅ ዝገብር ነቲ ናይ ስጋኹም ዕጋበት ዝህበኩም ደኣ እምበር ኣብ ሂወትኩም ዳሜጅ ዝገብር እዩ ኣብ ሂወትኩም ዘምፀሎ ጥቆል ሓደ የለን ነቲ ናይ ፍለሽ ነቲ ናይ ስጋ ሳቲስፊኬሽን በቃ ንዑ ሳቲስፋይ ንክትገብርዎ ወሲንኩም ዘለኹም ከይትገብርዎ ብላሉ እግዚኣብ አይحلف ማይ ሀቡኒ አነ ባዕለይ ከሐልፎ ይኩሉ ዶንት ዱ ኢት ዶንት ዱ ኢት ከይት ጎ ሃሌሉያ ሎሪ ቱ ጂሰስ ሎሪ ቱ ጂሰስ ሃሌሉያ እግዚአብሔር ይመስገን አቡዛሐት ዝተማኽረ ዝተወጠነ ብጸልማት በአጋንንቲ በመናፍስቲ በኢየሱስ ስም ተዘርዝሩሎ ስም ኢየሱስ አብ ህይወትኪ ከውን ናይ ጸልማት ሐሳብ አብ ልዕሊ ኸይ ከውን አብ ልዕሊ ኸይ ከውን ግሎሪ ቱ ጂሰስ ናይ እግዚአብሔር ሐሳብ ፍጸም ናይ እግዚአብሔር ዓላማ ፍጸም ናይ ጸልማት ሐሳብ በጌታ በኢየሱስ ስም ዘርዝሬ ያለሁ አፍሪሰ ያለሁ አዕኔ ያለሁ እግዚአብሔር ይመስገን ማባባኪ ያሪባ ባባሶንት ግሎሪ ቱ ጂሰስ ታንክ ዩ ጂሰስ ታንክ ዩ ጂሰስ ሞዶሮሲዳ ላባባ ጂዳ ላባባ ሳያ Mantrosira la babajaya. Glory. Thank you. Thank you. Thank you. Thank you. Thank you. Jesus nizal alam goita egziabir imaske. Na egziabir berakat, na egziabir hasab, na egziabir alama. Habi wadki matzallu egziabir stamasgane yukun. Habi wadki matzallu goita stamarakha yukun. Hallelujah. ክንድትስ አበበኪ ክንዱኻ ኣብርህወኪዩ ክንዱኻ ኣብርሃን ክትርኢኺ ክንድትስ ጸልመተ ክንዱኻ ክወግሕ እዩ ክንዱኻ ክበርህ እዩ ጎይታ ይባረኽ ሃለሉያ ኣብ እምነትኪ ጸኒዒኪ ደውበል እዩ ደውበል ጎይታ ይባረኽ ደውበል ደውበል እዩ ላማሽያ ኪባ ባባሶን ትሮሲዳ ላባባ ጂዳ ላባባባሶያ ሪባባሶያ ሊዳ ላሽያ ሪማ ማማ ሳንታ ላጂዳ ራባባባ ሶያ ሬቦቦሽያ ሪዳ ላኪዳ ላሲዳ ላባ ጆዶሮ ሲዳ ላጃያ ታንክ ዩ ጂሰስ
ናይ ጸልማት ሐሳብ አፍሪሰ ይለሁ ናይ ጸልማት ሐሳብ ገልቢ ጠየለሁ ናይ ጸልማት ሐሳብ አይከውኒ አብ ህይወት ካይፍጸምኒ አብ ህይወት ካይፍጸምኒ ናይ እግዚአብሔር ቃል ናይ እግዚአብሔር መደብ ናይ እግዚአብሔር ሐሳብ ከውኒ ግሎሪ ቱ ጂሰስ እቲዝ በራክዮ እቲዝ በራካዮ አይከውኒ አይክፍጸምኒ እግዚአብሔር ይመስገን። ኢየሱስ ጎይታ አማኔል ሰፊ ነገር እግዚአብሔር አዳል ይልካል ካብ ጸቢብ ናብ ሰፊ ክትሰጋገር ካብ ንእሽተይ ናብ ዓቢ ምስግጋር ክኸውን ይብ ሂወትካ ለውጢ ለውጢ ክኸውን ይብ ሂወትካ በቃ ሓደ ነገር ዘይኮነ እዚ እግዚአብሔር በቃ ዳይናሚክ ዝኾነ ናይ እግዚአብሔር ዓላማ ናይ እግዚአብሔር ሓሳብ ሰፊሕ ክቡር ከውፃካ እግዚአብሔር ናብ ሰፊሕ ከውፃካ የብለካ ኣሎ ሰፊ ጸቢብ ንእሽተይ ነገር ኣይታሰብ። ሃለሉያ ግሎሪ ቱ ጂሰስ ኢየሱስ ንዘላለም ጎይታ ታንክ ዩ ጂሰስ ማንትሮሲዳ ላጂያ ሪባባባ ሶንቶ ግሎሪ ቱ ጂሰስ ብዶክተር እዚ ነገር እዚ ርኢና ኣለና ዝበሎኺ ልስንቱም እግዚአብሔር መንፈስ ዛረበንሎ ምንም ነገር የለን ኣይትፍርሒ ኣይትጨነቒ ኣይትናወፅ ብለክሎ እግዚአብሔር ኣብቲ ዘለክ ቆፀሮ ካልኣይ የለን ክብሉ ኮይኑ እዚ ንዓኸ ክሰነብድ ህይወትኪ ኩሉ እንትናኺ ብጣዕሚ ዳሜጅ ክገብር ዝመፀ እዩ ደር ኢዝ ናቲንግ ናቲንግ ምንም የለ በቃ ከጨናንቐኪ ከናውፀኪ ዝመፀ እዩ ግሎሪ ቱ ጂሰስ ሃሌሉያ ክብርን ኣምላኽ ክብርን ኢየሱስ ክብርን ጎይታ ግሎሪ ቱ ጂሰስ ግሎሪ ቱ ጂሰስ ሃሌሉያ እግዚአብሔር ይመስገን እግዚአብሔር ይባረክ። ዶበል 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 ቴንክ ዩ ጂሰስ Thank you, Jesus. Thank you, Jesus. Hallelujah. ክብርን ኣምላኽ ይኹን። ደውበል ኣብነትካ ምንም ኣይቀውኒ ብሂወትካ ዝኸውን ነገር ንእግዚአብሔር ፍቓድ እዩ ዝኸውን ንእግዚአብሔር ሓሳብ እዩ ዝኸውን ሂ ዘ ላየር ሓሳዊ እዩ ህይወትኪ ተስፋ ቅሩፅ ኣቢልክ ዘሎ ኢየሱስ ጎይታ ምንም ነገር ዝኸውን ነገር የለ ልስን ኣዜብ ኒኒ ኢልካኣትኽ ዘለ ብጣዕሚ ኣብ እምሮኽ ብዙሕ ነገር ዝመፅእ ኣሎ ብዙሕ ዘጨና ብዙሕ ዘናውፅ ኣባኸ ዓወት እዩ ዘሎ ሰላም እዩ ዘሎ ኣብ ቀድመኺ በረኸት እዩ ዘሎ ኣይትጨነቕ ብለክሎ እግዚኣብሔር ኣይትጨነቒ ደውበሊ ኣይትናወፂ ሃሌሉያ ለቅሶ ማታ ቢሆን ጠዋት ደስታ ይሆናል ይህን ታላቅ ጌታ እግዚአብሔር ቀን ያዛል ለቅሶ ማታ ቢሆን ጠዋት ደስታ ይሆናል ይህን ታላቅ ጌታ እግዚአብሔር ቀን ያዛል ቢመሽም ቢነጋ ይህንን አውቃለሁ እንደ መሽ አይቀርም ውይ እግዚአብሔር ቀናለው እግዚአብሔር ቀናለው ለሁሉም እግዚአብሔር ቀናለው
እግዚአብሔር ቀናለው ለሁሉም እግዚአብሔር ቀናለው። ሃሌሉያ ኢየሱስ ጎይታ ክብርን አምላክ ክብርን ኢየሱስ ሃሌሉያ። ምንም ነገር ዝኸውን ነገር የለን ኣብ ሂወትኩም ዝኸውን ነገር እንተሎ ፍቓድ ኣምላኽ እዩ፣ ሓሳብ ኣምላኽ እዩ፣ በረኸት ኣምላኽ እዩ፣ ሓይሊ ኣምላኽ እዩ፣ ጸጋ ኣምላኽ እዩ፣ ሰላም ኣምላኽ እግዚኣብሔር ዝተመስገነ ይኹን። ሃለሉያ ኢየሱስ ጐይታ እዩ፣ እግዚኣብሔር ዝተመስገነ ይኹን። ሃለሉያ ቴረራ ይተውኪ ኣይትፍርሒ ኣይትጨነቒ፣ እግዚኣብሔር ዝበሎ እዩ ዝፍጸም ኣባኺ ማንም ዝበሎ ኣይኮነን። እግዚኣብሔር ዝበለክንስ እዩ ዝኸውን። እግዚኣብሔር ናይ እግዚኣብሔር ሓሳብ እዩ ዝኸውን፣ ናይ እግዚኣብሔር ዓላማ እዩ ዝኸውን፣ ናይ እግዚኣብሔር ውጠን እዩ ዝኸውን። ጎይታ ይባል ናይ ጸላእኽ መደብ ኣይኮነን፣ ናይ ጸላእኽ ሓሳብ ኣይኮነን፣ ናይ ጸላእኽ ድሌት ኣይኮነን። ድሌት ሓሳብ እግዚኣብሔር ክኸውን እዩ ኣብ ላዕሊ ኢየሱስ ንዘላለም ጎይታ። ኣይትጨናነቂ ኣይትጨናነቂ ኣይትስግኢ ኣይትጠራጠሪ ኣይትናወፂ፣ እግዚኣብሔር ዝተመስገነ እዩ። ሓንቲ ለኺ በቃ ኣእምሮኺ ክሳብ ክትኮስ ክሳብ ዝደሊ በቃ ነውፂ ጭንቀት ኣእምሮኺ ተታሒዙ ብጌታ በኢየሱስም ረሊ ዝገብሩ ኣለኹ ነዚ ሰብ እዚኣ ብስም የሱስ ብስም የሱስ ብስም የሱስ ኣእምሮኣ ዝሓስካ ስትሮንግ ሆልድ ተን የሱስ ይረካ ኣለው። የሱስ ጎይታ ኢየሱስ ጎይታ እዩ። ቃላ ይኸውን እግዚአብሔር ይመስገን። ሓሳብ ኣምላኽ እዩ ዝኸውን፣ ፍቓድ ኣምላኽ እዩ ዝኸውን፣ ድሌት ኣምላኽ እዩ ዝኸውን። ታንክ ዩ ጂሰስ፣ ታንክ ዩ ጂሰስ፣ ሃሌሉያ። ክብርን ኣምላኽ ይኹን፣ ክብርን ኢየሱስ ይኹን፣ ሃሌሉያ። ኣነ ዝሓስበልኩም ሓሳብ ሰናይ ሓሳብ ጽቡቕ እዩ። ፍጻሜ ዘለዎ ሓሳብ ጽቡቕ እዩ። እግዚአብሔር ዝተመስገነ እዩ። ኣብ ቅድሜኹም ብርሃን ዘሎ ረአይዎ ንዑ ረአይ ካልእ ናይዚ ሕጂ ኣይትረአዩ እዚ ሕጂ ዘለኹም ኣይትረአይዎ ማለት ብኡ ኣይትጸለዉ ኣብኡ ግዜኹም ኣይትሕልፉ ኣብኡ ኣይትጨናነቁ። ኣብ ቅድሜኹም ብርሃን ኣሎ። ብጣዕሚ ጸልሚትክ እንዲዩ ጸልሚትኪ ግብ ዝበለ ጸልማት ዓይነው ጽልምት ጽልምትምት ብጸልማት ግብ ዝበለ ጸልማት ዘገርም ብርሃን መጽከክም ዘገርም ብርሃን ይመጽከክም። ሕጂ ዘለኽዮ ጸልማት እዩ ዘገርም ብርሃን ግን መጽከክም ሕጂ ዘለኽዮ ብጣዕሚ ጭንቂ እዩ ዘገርም ብርሃን ግን መጸክሎ ዝጸልመተ ክወግሕ ስለ ዝኾነ እዩ። ሃሌሉያ ግሎሪ ቱ ጂሰስ ታንክ ዩ ጂሰስ ታንክ ዩ ጂሰስ ታንክ ዩ ጂሰስ ማኮፖሲ ማንታራፓሲ ኢሮቦሺ ተራፓሳይ ብወድኺ ኩቱር ሓሳብ ኩቱር ጭንቀት ዘለኪ ኦኦ ብወድኺ ብጣዕሚ ትጭናነቒት እናወፂ ናባይ ግደፊ እዮ ዕርፍ በልብለክሉ በቃ ዕርፍ ኣይትጨናነቅ ኣይትናወፅ ንዓይ ኣሕሊፍኪ ኣብዮ ኣይትጨናነቂ ኣይትናወፂ ኣይትረበሺ ኣነ ክሓሊፍ ወ ናባይ ደርቢ እዮ ኣይትጨነቅ ምንም ኣይከውን ወድኺ ምንም ኣይከውን። ሃሌሉያ ታንክ ዩ ጂሰስ
ክብር መንፈስ ቅዱስ፣ ክብር መንፈስ ኢየሱስ። አንተ ለአብዙዋን ዚ በጣዕሚ ደም ዝፈሰክ ዘሎ በጣዕሚ ከዓ ዘሳቅየኪ በጣዕሚ ዘጨምረኪ ኤቭሪ ማንስ ኩሉ ግዜ ብኡዮ ተሓስቢ ኩሉ ግዜ ስቃይ ኣለኪ ኩሉ ግዜ ትጨነቀይ ብኢየሱስም ካብዛ ሰዓት እዚኣ ጀሚሩ እዚ መርገም እዚ እዚ ጸልማት እዚ ደም የሱስ የለሎ ድሕሪ ሕጂ ኣይከጋጥመክን ንእግዚኣብሔር ፈውሲ ሓሊፉሉ ባኺ እግዚኣብሔር ፈዊስክሉ ብጣዕሚ ክትጨናነቂ ወርሒ ወርሒ ብጣዕሚ ክትጨናነቂ ብጣዕሚ ክትምናወፅ ብዙሕ ደም እዩ ዝፈሰኪ ብዙሕ ትጭነቂ ዲስ ኢዝ ዮር ታይም እዚኣ ንዓኺ መዓልቲ ኸያ ኣብላዕለይ ኹ ፈውሲ ሓሊፉሎ ኖሞር ኣስድ እግዚኣብሔር ሓሊፉ ታንክ ዩ ጂሰስ ታንክ ዩ ሎርድ ግሎሪ ቱ ጂሰስ ፕሮሞ ሺዳላ ሲዳላ ጃያ ልስን ሓደ ይርእየኒ ኣሎ ገንዘብ ስደዱለይ ኢሉ ዝለኣኸልኩም ገንዘብ ስደዱለይ ገንዘብ ስደድለይ ገንዘብ ስደድለይ ብሃልፍ ኣብዛ ግዜ እዚኣ ኣብዛ እዋን እዚኣ ኣብዛ ግዜ እዚኣ ዶን ዱ ይትብለክሎ ልክ ኣብዛ እዋን እዚኣ ከምኡ ዝበለኪ በዚ ነገር እዚ ዝበለኪ ዶን ዱ ይትብለክሎ ናናና እዛ ሰዓት እዚኣ ናተይ ፍቓድ ኣይኮነን ይብለክሎ ኣብዛ ግዜ እዚኣ ናተይ ፍቓድ ኣይኮነን ንምልክት ክኾነኪ ራሽ ዝገብረኪ ቃ ስደደለይ ኣብዛ እዋን እዚ ኣብዛ ግዜ እዚ ኣዛረብ ዘሎ ታንዶይት እግዚኣብሔር ኣይከብረሉ ግብዝ እዋን እዚ Thank you Jesus. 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 Glory to Jesus. Ma brobo shia ki ba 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 sonto. Mantra si da la ba ba joya. Yera ba shi da la ba ba joya. Glory, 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 glory. መስገን እግዚአብሔር፣ ተባረክ እግዚአብሔር፣ ለአልበል እግዚአብሔር፣ ተወደስ እግዚአብሔር። ክብር መንፈስ ቅዱስ፣ ክብር መንፈስ ቅዱስ፣ ክብር መንፈስ ኢየሱስ፣ ክብር መንፈስ ኢየሱስ፣ ክብር መንፈስ ቅዱስ። Glory to Jesus. Glory to Jesus. Glory to Jesus. ማክሮቦ ሲዳራ ባባ ሲዳላ ባጃየ ስራሕ ትደልዩ ኣለኹም እግዚኣብሔር ኣፍ ደገ ኸፊትልኩም ኣሎ። ናይ ስራሕ ኣፍ ደገ ተኸፊትልኩም ኣሎ። ትደልይዎ ትፈትውዎ እንጆይ ትገብሮ እግዚኣብሔር ስራሕ ኣፍ ደገ ኸፊትልኩም ኣሎ። እዚ ናይ እግዚኣብሔር ዝኸፈቶ ስለ ዝኾነ ከም ናይ ቅድሚ ሕጂ ክኸውን
ኢዚ ቀሊል ኢዚ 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 በቀሊሉ ትረኽብዎ እዩ። ታንክ ዩ ጂሰስ። እግዚአብሔር አምላክና ንባርኸካ ንመስግነካ ንዕብየካለና ንውድሰካለና ጎይታዬ ተባረኽ ተባረኽ ለአልበል ተወደስ እግዚአብሔር ምስጋና ንዓኻ ይኹን፣ ክብሪ ንዓኻ ይኹን፣ ዕብየት ንዓኻ ይኹን፣ አምልኾ ውዳሴ ንዓኻ ይኹን። እግዚአብሔር ሃሌሉያ። ብክርስቶስ ናይ አብርሃም በረከት ዝባረኸና አምላኽ ስሙ ይባረኽ። እቲ ናይ አብርሃም በረከት አባኽሎ ኣብ ኣብርሃም ዝነበረ በረከት ኣባና ሓሊፍ እዩ። እግዚኣብሔር ይመስገን። እግዚኣብሔር ብሰላም፣ እግዚኣብሔር ብፀጋ፣ እግዚኣብሔር ብገንዘብ፣ እግዚኣብሔር ብንብረት፣ እግዚኣብሔር ብመንፈሳዊ ሂወት ብኩሉ ባሪኽና እዩ። እግዚኣብሔር ይባረኽ። ክብርን ኢየሱስ ይኹን። ኣምላኽና ባርኸካን የመስግነካን ይዕብየካን ኣለኹ። ክብሪ ንዓኻ ምስጋና ዕቤት ውዳሴ ንዓኻ ይኹን። እዛ ሰዓት እዚኣ መንፈስካ ብሓይሊ ስለ ዝሓለፈ ተባረኽ። ብስም ኢየሱስ ክርስቶስ ግሎሪ ቱ ጂሰስ። ክበር መንፈስ ቅዱስ፣ ክበር መንፈስ ቅዱስ፣ ክበር መንፈስ ኢየሱስ። ስለ ኩሉ ነገር ይባርኸካን ይመስግነካን ኣለኹ። የዕብየካ ይውድሰካ ኣለኹ። ሃለሉያ። እሞንጎና ስለ ዝተገለጽካ፣ እሞንጎና ፈውሲ፣ እሞንጎና ጸጋ ቅባ ስለ ዝተለቀ ይባርኸካ ኣለኹ። ብኩሉ ምስጋና ኩሉ ዕቤት ኩሉ ንኣኻ ንበይንኻ ይኹን። ሃለሉያ ሃለሉያ። ብስም ኢየሱስ ብስም ኢየሱስ ብስም ኢየሱስ ጸሊና ኣለና። አሜን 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 አሜን። እግዚአብሔር ይመስገን። ክብርን አምላክ ክብርን ኢየሱስ ክብርን ጎይታ ሃሌሉያ። እግዚአብሔር ስተመስገነ ይሁን። ክብርን አምላክ ይሁን። ሃሌሉያ። ጎይታ ይባርኩም። ተባረኹ። አምላክ ይመስገን ስለ በረኸቱ። አምላክ ይኽበር። አምላክ ይመስገን። አምላክ ይወደስ። ጎይታ ይባረክ። እግዚአብሔር ይመስገን። ናመወዳዳ ገጽና ኢና ፕሊስ ሼር ግበርዎ። ጎይታ ይኽበር። ኩሉ ጊዜ ብመንፈስ እግዚአብሔር ተመሪሕካ ትገብሮ በረኸት ኣለዎ። ይግድ በረኸት ኣለዎ። ምስግጋር ኣሎ፣ ፈውስ ኣሎ። ብሊቭ ፈውሲ ሓይሊ ሓሊፉ ኣሎ። እግዚአብሔር ይመስገን። ሂወትኩም ብብዙሕ ነገር እግዚአብሔር ዝተመስገነ ይኹን። ተታሒዙ ዝነበረ እግዚአብሔር ብርሃን ኣውፅኢልኩም ኣሎ፣ ወጋሕታ ኮይኑልኩም ኣሎ። ክብርን ኢየሱስ ይኹን። ተባረኹ። እግዚአብሔር ይመስገን ስለ ዝነበረና ጊዜ። ፕሊስ ሸር ግበርዎ እዚ ካልኦት ከዓ ክባርኽሉ፣ ካልኦት ከዓ ክሰጋገሩ በዚ ቃል እዚ ሸር ግበርዎ። እግዚአብሔር ዝተመስገነ ይኹን። ሸር ክንገብሩ ከለና ብዙሕ ሰብ ይሰምዖ፣ ብዙሕ ሰብ ክሰምዖ ከለ ከዓ ብዙሕ ሰብ ይባረኽ። ኣብ ካልእ ካልእ ናይ ፖለቲካን ናይ ፀርፍን መርገምን ካልእ ካብ ዝሰምዕ ዝህያው ቃል እዚ ክሰምዕ ከሎ በረኸት እዩ። እግዚኣብሔር ዝተመስገነ ይኹን። እዚ ከዓ ናትኩም ምትሕባር ጎይታ ይኽበር። ክብሪ ንኣምላኽ ይኹን፣ ክብሪ ንኢየሱስ ይኹን። ኣብዚ ክውድአ ኩሉ ግዜ ዓርቢ ዓርቢ ሰዓት 11 ናይ ምሸት ከምኡውን ብቴሌፎን ኮንፈረንስ ኣለኹ። እግዚኣብሄር ይመስገን። ስለዚ ኩሉ ግዜ ዓርቢ ኣቲኹም ተባረኹ። ቶም ላይክ ዘይገበርኩም ከዓ ላይክ ግበርዎ። ማእታን ኩሉ ግዜ ኖቲፊኬሽን ክመፀኩም ማእታን እቲ ቃል እቲ በረኸት ከይሓልፈኩም ላይክ ግበርዎ። ኣብ ዩቱብ ሳብስክራይብ ግበርዎ። እግዚኣብሄር ይመስገን። ክብርን ኣምላኽ ይኹን፣ ክብርን ኢየሱስ ይኹን። ተባርኹ። ለይ ባር ኣብዚ ክንውዲ ኢና። ኣምላኽ ይመስገን ስለ ዝነበረና ጊዜ።
ምናልባት ሐደሽ ታቲኩም ድህራለኹም በከረንሲ ናይ ኮናን ሕጂ ክንፍለጥ ክንጽዋዕ ሽምና ተቀይሩሎ እግዚአብሔር ሽምና ቀይርዎሎ አልፋን ኦሜጋን ሂሊንግ ቸርች እግዚአብሔር ይመስገን። ስለዚህ ካብ ከረንሲና ናብ አልፋን ኦሜጋን ሽምና ተቀይሩሎ እግዚአብሔር ስተባረኸ ይኹን እና እግዚአብሔር ካሙስኡ ዝለቆቆ ዝለቆ በረከት ዝለቆ ጸጋ ስለዘሎ አምላኽ ይባረኽ ክብሩን ኢየሱስ ይሁን። ባህር አብዚ ወዲኤ ሰላም ምሸት ሰላም ለይቲ ይሁንልና። ምናልባት አይ ጸሎት ደልለኹ ድሕርትብሉ ኮይንኩም ኣብ ቴሌፎን ቆፅሪ እተው ሓደ ሰብ ይፅሓፈለይ ቴሌፎን ኮንፈረንስ ኣብኡ እተው ኣብኡ ንጎርኒ ክፅልየልኩም እየ። እግዚኣብሔር ይመስገን ብግሊ ክፅልየልኩም ትደልዩ ኣብኣትኹም ሕጂ ንጎርኒ ኣቡርኒ ክፅልየልኩም እየ። ቴሌኮንፈረንስ 2 8 6 4 4 0 0 ኦኬ። ስለዚ በዛ ቁፅር እዚኣ ኣትኹም ኣብኡ ፅልየልኩም ተባረኹ። እግዚአብሔር ይመስገን ስለ ዝነበረና ጊዜ ኣምላኽና ይባረኽ። ሰላም ምሸት ሰላም ለይቲ ይኹነልና። ፕሊዝ ከይትርስዑ ሸር ክበርዎ እግዚአብሔር ይባረኽ ክብርን ኢየሱስ ይኹን። ኣትኹም ዘለኹም ኣልጋነሽ ጎይታ ይባርኪ፣ ሬቤካ ሰላም ተኸስተ ጎይታ ይባርኪ፣ ገነት ተወልደ መድህን ጎይታ ይባርኪ፣ አንጊሽ ጎይታ ይባርኪ፣ ነቢያት ጎይታ ይባርኪ፣ አቁባ ጎይታ ይባርኪ፣ ሻሎም ጎይታ ይባርኪ፣ ወልደ ስላሴ ጎይታ ይባርካ፣ አዜብ ጎይታ ይባርኪ፣ ትዕግስቲ ጎይታ ይባርኪ። ተባረኩ ኩላትኩም። እግዚአብሔር ይመስገን አምላኽ ይመስገን። ኦኬ ኣብዚ ስለ ፀሓፍኩም የዮ ሽምኩም ተባረኹ። ጎይታ ይኽበር። ሰናይ ምሸት ሰናይ ለይቲ ይኹነልና። ኣብዚ መፅእ ንራኸብ ኢና። ሳብ ሽዑ እግዚአብሔር ምስ ኩላህና ይኹን። ኣይ ላቭ ዩ ኦል። Oh, oh, oh.